መዝሙር ዳዊት ምዕራፍ 136። እግዚኣብሔር ሰናይ እዩ እሞ፣ ምሕረቱ ንዘለኣለም ይነብር እዩ እሞ፣ ኣመስግንዎ። ምሕረቱ ንዘለኣለም ይነብር እዩ እሞ፣ ንኣምላኽ ኣማልኽቲ ኣመስግንዎ። ምሕረቱ ንዘለኣለም ይነብር እዩ እሞ፣ ንጐይታ ጐይተት ኣመስግንዎ። ምሕረቱ ንዘለኣለም ይነብር እዩ እሞ፣ ነቲ በይኑ ዓብዩ ተኣምራት ዝገበረ፣ ምሕረቱ ንዘለኣለም ይነብር እዩ እሞ፣ ነቲ በእምሮ ንሰማያት ዝገበረ፣ ምሕረቱ ንዘለኣለም ይነብር እዩ እሞ፣ ነቲ ንምድሪ ኣብ ልዕሊ ማያት ዝዘርግሓ፣ ምሕረቱ ንዘለኣለም ይነብር እዩ እሞ፣ ነቲ ዓበይቲ ብርሃናት ዝገበረ፣ ምሕረቱ ንዘለኣለም ይነብር እዩ እሞ፣ ንጸሓይ ብመዓልቲ ዘሰልጠነ፣ ምሕረቱ ንዘለኣለም ይነብር እዩ እሞ፣ ንወርሕን ከዋኽብትን ብለይቲ ዘሰልጠነ፣ ምሕረቱ ንዘለኣለም ይነብር እዩ እሞ፣ ነቲ ንግብጺ ብበኹሮም ዝወቕዐ፣ ምሕረቱ ንዘለኣለም ይነብር እዩ እሞ፣ ንእስራኤል ከኣ ካብ ማእከሎም ዘውጽአ፣ ምሕረቱ ንዘለኣለም ይነብር እዩ እሞ፣ ብብርቱዕ ኢድን ብዝርጉሕ ቅልጽምን፣ ምሕረቱ ንዘለኣለም ይነብር እዩ እሞ፣ ነቲ ንባሕሪ ኤርትራ ኣብ ክልተ ዝመቐለ፣ ምሕረቱ ንዘለኣለም ይነብር እዩ እሞ፣ ንእስራኤል ከኣ ብማእከላ ዘሕለፈ፣ ምሕረቱ ንዘለኣለም ይነብር እዩ እሞ፣ ንፈርኦንን ሰራዊቱን ድማ ኣብ ባሕሪ ኤርትራ ዘጥሓለ፣ ምሕረቱ ንዘለኣለም ይነብር እዩ እሞ፣ ነቲ ንህዝቡ ብበረኻ ኣቢሉ ዝመርሐ፣ ምሕረቱ ንዘለኣለም ይነብር እዩ እሞ፣ ነቲ ንዓበይቲ ነገስታት ዝወቕዖም፣ ምሕረቱ ንዘለኣለም ይነብር እዩ እሞ፣ ንስልጡናት ነገስታት ከኣ ዝቐተለ፣ ምሕረቱ ንዘለኣለም ይነብር እዩ እሞ፣ ንሲሆን ንጉስ ኣሞራውያን፣ ምሕረቱ ንዘለኣለም ይነብር እዩ እሞ፣ ንኦግ ንጉስ ባሳን ድማ፣ ምሕረቱ ንዘለኣለም ይነብር እዩ እሞ፣ ምድሮም እውን ንርስቲ ዝሃበ፣ ምሕረቱ ንዘለኣለም ይነብር እዩ እሞ፣ ንእስራኤል ባሪኡ ዘረስተየ፣ ምሕረቱ ንዘለኣለም ይነብር እዩ እሞ፣ እቲ ኣብ ውርደትና ዝዘከረና፣ ምሕረቱ ንዘለኣለም ይነብር እዩ እሞ፣ ካብ መጥቃዕትና ኸኣ ዘናገፈና፣ ምሕረቱ ንዘለኣለም ይነብር እዩ እሞ፣ እቲ ንኹሉ ስጋ ዚምግብ፣ ምሕረቱ ንዘለኣለም ይነብር እዩ እሞ፣ ንኣምላኽ ሰማይ ኣመስግንዎ።